ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎሚ ሰሉስ 24 ጥሪ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ሚኒስተር ኣምና ኑር ሑሴን ሞት ኣደን ዕሸልን ናብ ዝተሓተ ደረጅኡ ንምውራድ ብውህደት ክዕየ ጸዊዓ። ክፍሊ ራጂ ሃገራዊ መወከሲ ሆስፒታል ኦሮታ ኣብ ዝህቦ ኣገልግሎት ዓይነታዊ ለውጢ ኣምጺኡ። ኣብ ንኡስ ዞባ ፎሮ ምዕሩይ ዝርግሐን ተበጻሕነትን ትምህርቲ ተሞጊሱ። መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሓ ወታደራዊ ውዕል ከብቅዕ ወሲኑ። ኢጣልያን ኣልጀርያን ኣብ ጽላት ጸዓት ዘተኮረ ስምምዓት ከቲመን። ኣብ ካሊፎርኒያ ብዝተኻየደ ተወሳኺ መጥቃዕቲ ፈኲስ ብረት ሰብኣዊ ክሳራታት ወሪዱ። ናብ ዝርዝሩ ክንሰግር፣ ሞት ኣደን ዕሸልን ናብ ዝተሓተ ደረጅኡ ንምውራድ ብውህደት ክዕየ ሚኒስተር ኣምና ኑር ሑሴን ጸዊዓ። ብዛዕባ እዚ ወኪል ኤሪና ቤትልኤል ሰለሙን ዘዳለወቶ ጸብጻብ ሻም ተወልደ ከቕርቦ እዩ። ሚኒስተር ጥዕና ኣሚና ኑር ሑሴን፣ ሞት ኣደን ዕሸልን ናብ ዝተሓተ ደረጃኡ ንምውራድ ብውህደት ክዕየን ኩሉ ኣካል ሞያዊ ኣበርክትኡ ከዕዝዝን ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ዝገበሮ ገምጋም ጸዊዓ። ኣብቲ ብ19ን 20ን ጥሪ ኣብ ከረን ዝተኻየደ ኣኼባ፣ ኣብ 2022 ኣብቲ ዞባ ኣብ ምስፋሕ ኣገልግሎት ጥዕናን ምዕጣቕ ዘመናዊ ናውቲ ሕክምናን ዝምስገን ስራሕ ከም እተሰላሰለ ተገሊጹ። ሜዲካል ዳይሬክተር ዶክተር ሄኖክ ጸሃየ ኣብ ዘቕረቦ ጸብጻብ፣ ተርእዮ ዘይተመሓላለፍቲ ሕማማት እኳ እንተዛየደ፣ ኣፍልጦ ህዝቢ ብምብራኹ ግን ኩነታቶም ክፈልጡ ናይ ዝመላለሱ ቁጽሪ ክብ ከም ዝበለ ኣብሪሁ። ኣብ ክንክን ቅድምን ድሕርን ሕርሲ፣ መደባት ክታበት፣ ምቁጽጻር ዓሶን ቲብን፣ ቅኑዕ ኣጠቓቕማ መድሃኒት፣ ናይ ኣእምሮ ሕማማት፣ ሽኮርያን ሕክምና ዓይንን እውን ብኣድህቦ ከም እተሰርሐ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ዝወሃብ ኣገልግሎታት ንምምዕባል ዝሕግዝ ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ዝውጠኑ መደባት ንምዕዋት ብወገን ምምሕዳር ዞባ ኣድላይ ደገፍ ከም ዝግበር ኣረጋጊጹ። ክፍሊ ራጂ ሃገራዊ መወከሲ ሆስፒታል ኦሮታ ዝዓጠቖ ዘመናዊ መሳርሒታትን ሞያዊ ዓቕሚ ሰብን ኣብ ዝህቦ ኣገልግሎታት ዓይነታዊ ለውጢ ከም ዘምጽአ ተገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ሃገራዊ መወከሲ ሆስፒታል ኦሮታ ዝዓጠቖ ሞያዊ ዓቕሚ ሰብን ዘመናዊ መሳርሒታት ራጅን ኣብ ዝህቦ ኣገልግሎት ዓይነታዊ ለውጢ ከም ዘምጸአ ተገሊጹ። ግዝያዊ ሓላፊ ክፍሊ ራድዮሎጂ ኣቶ ሰሎሞን ብርሃነ ምስ ኤሪና ኣብ ዘካየዶ ቃለ መሕተት፣ እቲ ክፍሊ ካብ 2004 ክዓጥቆ ብዝጸንሐ ዲጂታላዊ መሳርሒታት ብሓካይም ዝተኣዘዘ መርመራታት ስርዓተ ምስትንፋስ፣ ርእሲ፣ ጥረታት ካንሰር፣ ስርዓተ ሽንቲ፣ ምሕቃቕ መግብን ካልእን ከም ዘካይድ ሓቢሩ። ክፍሊ ራድዮሎጂ መሳርሒታት MRI፣ ሲቲ ስካን፣ ኤክስሬይ፣ ኤክስሬይ ፍሎሮስኮፒ፣ ማሞግራፍን ኣልትራሳውንድን ዓጢቑ፣ ካብ ሰኑይ ክሳብ ቀዳም ብዝህቦ ናይ 24 ሰዓታት ኣገልግሎት መዓልታዊ 170 የእንግድ። ኣቐዲሙ ኣብ ሓደ ግዜ ብ16 ቀጸላታት ካብ 100 ክሳብ 150 ነጸርታ ስእሊ ዝነበሮ ኣገልግሎት ሲቲ ስካን፣ ኣብ 2022 ብዝዓጠቓ ሓዳስ መሳርሒት ብ64 ቀጸላታት ካብ 200 ክሳብ 250 ነጸርታ ስእሊ ናብ ዝህብ ደረጃ ከም ዝማዕበለ እውን እቲ ሓበሬታ የነጽር። እቲ ክፍሊ ብዘይካቲ ዕለታዊ ዝህቦ ኣገልግሎት መርመራ፣ ንተምሃሮ ኮሌጅ ስነ ፍልጠት ጥዕና እውን ግብራዊ ትምህርቲ ይህብ። ኣብቲ ክፍሊ ናይ ድሕረ ምረቓ ትምህርቲ ዝከታተል ዘሎ ዶክተር ዮናታን ሓጎስ፣ ጎኒ ጎኒ መሳርሒታት ኣብ ዓቕሚ ሰብ ዝግበር ዘሎ ወፍሪ፣ ንመጻኢ ናይቲ ኣገልግሎት ድርኺት ዝፈጥር ምዃኑ ሓቢሩ። ብሞያ ራድዮሎጂ ን30 ዓመት ዝሰርሐ ኣቶ ሃብተ ሓጎስ ድማ፣ በብግዜኡ ክወስዶ ብዝጸንሐ ትምህርቲ ደረጅኡ ከዕቢ ከም ዝኸኣለ ብምሕባር፣ መንእሰያት ተራሒሎም ንዘሎ ዕድላት ትምህርቲ ብግቡእ ተጠቒሞም ንዘምሃሮም ህዝቢ ብትግሃት ከገልግሉ ተላብዩ። ኣብ ንኡስ ዞባ ፎሮ ምዕሩይ ዝርግሐ ትምህርቲ ኣብ ምምዕባል መስርሕ ምምሃርን ምስትምሃርን ዝምስገን ኣበርክቶ ከም ዘለዎ ሓላፊ ኣገልግሎት ትምህርቲ መምህር እስማዒል ዓሊ ሓቢሩ። ምስ ወከልቲ ህዝብን መምህራንን ኣብ ዝተኻየደ ርክብ መምህር እስማዒል ኣብ ከባቢ ዲዖት ክሳብ 2018 ክልተ ኣብያተ ትምህርቲ ጥራይ ከም ዝነበራ ኣብዚ ግዜ እዚ ግና ሽዱሽተ ከም ዝበጽሓ ገሊጹ። ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ እናዓበየ ይመጽእ ከም ዘሎ ጠቒሱ ድማ ተበጺሑ ዘሎ ዘተባብዕ ደረጃ ንኽዕቀብን ንኽምዕብልን ተሳትፎ መላእ ሕብረተሰብ ክሕይል ኣዘኻኺሩ። ተሳተፍቲ ብግድኦም ንቕሓት ሕብረተሰብ ንምብራኽ ዝግበር ጎስጓሳትን ኣስተምህሮታትን ቀጻልነት ክህልዎ ብምልባው ኣብ ጊርጋሮን ድንጉሌን ቅድመ ትምህርቲ ክኽፈት፣ ኣብ ማይላካሶን ባክናፍን ተሳታፍነት ተምሃሮ ንምዕባይ ድማ ነበርቲ ኣብ ማእከላይ ቦታ ዝጥርነፉሉ ባይታ ክፍጠር ርእይቶታት ኣቕሪቦም። ኣብ ንኡስ ዞባ ፎሮ ናይ መባእታ ማእከላይን ካልኣይን ደረጃታት ብጠቕላላ 43 ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕን ገልዓሎን ንቕሓትን ግንዛበን ሕብረተሰብ ንምብራኽ ኣብ ሕጊ ዘተኮረ ኣስተምህሮ ንተምሃሮን ነበርትን ተዋሂቡ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፕተን ኪዳነ ሃይለ ብዛዕባ ጠንቅን ሳዕቤንን ገበናትን ሓደጋታትን ድሕሪ ዝሃቦ መብርሂ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ምግታእ ገበናትን በደላትን ምትሕብባሮም ምስ ፖሊስ ከዕዝዙ ተላብዩ። ወለዲ ደቆም ኣብ ምክትታልን ምምእዛንን ዕቱባት ክኾኑ፣ ከምኡ እውን ኣብ ከባቢኦም ብዛዕባ ዝፍጸም ገበናት፣ በደላትን ሓደጋታትን ብኣጋ ንፖሊስ ሓበሬታ ክህቡ ኣዘኻኺሩ። ሓላፊ ምክልኻል ገበን ተለንተ ክፍለ ተስፋ ዮናስ ብወገኑ፣ ኣብቲ ንኡስ ዞባ ናይ ዝተፈጸመ ገበናት፣ በደላትን ሓደጋታትን ብሰንኩ ኣብ ሰብን ንብረትን ናይ ዝወረደ ጉድኣትን ጸብጻብ ኣቕሪቡ። ኣዛዚ መደበር ፖሊስ ንኡስ ዞባ ገልዓሎ ኮርፖራል ኣይነ ኣለም ወልደ ገርግሽ ንተምሃሮ ተመሳሳሊ ኣስተምህሮ ሂቡ። ምብራኽ ኣፍልጦን ግንዛብን ተምሃሮ ኣብ ሕጊ ኣብ ምንካይ ገበናትን በደላትን ልዑል ግደ ከም ዘለዎ ዝሓበረ ኮርፖራል ኣይነ ኣለም፣ ተምሃሮ ብሕጊ ተማእዚዞም ኣብ ትምህርቶም ብምድሃብ ናብ ዝለዓለ ደረጃ ንምብጻሕ ክጽዕሩ ተላብዩ። ዝቕጽል ዜና ወጻኢ ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሓ ወታደራዊ ውዕል ከብቅዕ ወሲኑ። እቲ መንግስቲ ኣብ ሃገሩ ተዋፊሩ ዘሎ ሰራዊት ፈረንሳ ኣብ ምውሓስ ጸጥታ ኣበርክቶ ከም ዘይገበረ ብምሕባር እዩ ነቲ ኣብ 2018 ዝተኸተመ ወታደራዊ ውዕል ከም ዝስርዞ ሓቢሩ ዘሎ። ኣብ ምዕራብ ኣፍሪቃ ህላወኣ ንምውሓስ ክትሰርሕ ዝጸንሐት ፈረንሳ፣ ንውሳኔ መንግስቲ ቡርኪና ፋሶ ኣመልኪታ ዛጊት ምላሽ ኣይሃበትሉን ዘላ። መንግስቲ ቡርኪና ፋሶ ዝወሰዶ ስጉምቲ መቐጸልታ ናይቲ ህዝብታት ሃገራት ምዕራብ ኣፍሪቃ ኣንጻር ምትእትታው ፈረንሳ ከካይዶ ዝጸንሐ ተቓውሞታት ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ማሊ ካብ 2012 ኣብ ሃገሩ ዓስኪሩ ዝነበረ ሰራዊት ፈረንሳ ክወጽእ ድሕሪ ምእዛዙ፣ እቲ ግዳማዊ ሓይሊ ካብ ዝሓለፈ ዓመት ጠቕሊሉ ከም ዝሰሓበ ይዝከር። ኣብ ምዕራብ ኣፍሪቃ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብቲ ዞባ ተኸሲቱ ዘሎ ጸጥታውን ወተሃደራውን ቅልውላዋት ምዃኑ ክግለጽ ጸኒሑ እዩ። ኢጣልያን ኣልጀርያን ኣብ ጽላተ ጸዓት ዘተኮረ ስምምዓት ከቲመን። እዚ ስምምዕ እዚ ዝተበጽሐ ብቀዳመይቲ ሚኒስተር ጆርጅያ ሜሎኒ ዝምራሕ ጉጅለ ልኡኽ ኢጣልያ ትማሊ 23 ጥሪ ምስ ፕሬዚደንት ኣልጀርያ ዓብደልመጂድ ቴቡን ኣብ ዘካየዶ ርክብ እዩ። ብመሰረት'ቲ ኣብ ከተማ ኣልጀርስ ዝተበጽሐ ስምምዕ፣ ኢጣልያ ትሕተ ቅርጺ ጸዓት ኣልጀርያ ንምምዕባል ክትሰርሕ እያ። ድሕሪ ምውላዕ ኲናት ዩክሬን፣ ሰደድ ጋዝ ሩስያ ዝኸሰረት ኢጣልያ፣ ኣማራጺታት ንምርካብ ኣንፈታ ናብ ኣልጀርያ ከም ዝገበረት ይፍለጥ። እዚ ከምዚ ኢሉ እንከሎ፣ ኣልጀርያን ኢጣልያን ኣብ ምምዕባል ቁጠባ፣ ጸጥታን ምክልኻልን ብሓባር ከም ዝሰርሓ ኣብቲ ርክብ ሓቢረን። ኣብ ክፍለ ሃገር ካሊፎርኒያ፣ ሕቡራት መንግስታት ኣሜሪካ፣ ትማሊ 23 ጥሪ ኣብ ከተማታት ሃፍ ሙን ቤይን ሞንተረይ ፓርክን ብዝተኻየደ ተወሳኺ መጥቃዕቲ ፎኪስ ብረት ሰብኣዊ ክሳራታት ወሪዱ። በዚ ኣብ ውሽጢ 48 ሰዓታት ኣብታ ክፍለ ሃገር ዝተኻየደ ካልኣይ መጥቃዕቲ፣ ብውሕዱ ሸውዓተ ሰባት ከም እተቐትሉ እዩ ተቓሊሑ። ቅድሚ ክልተ መዓልታት ኣብ ሎስ ኣንጀለስ ብዝተኻየደ ተመሳሳሊ ፍጻሜ ህይወት 11 ሰባት ምጥፍኡ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮታት እዚ ኣብ ኣሜሪካ ተኸሲቱ ንዘሎ ብሕታዊ ዋንነት ብረት ዝጠንቁ ጸጥታዊ ጸገማት ዘነጽር ምዃኑ የረድኡ። ኣብ ኣሜሪካ ኣብ ውሽጢ 21 መዓልታት ናይ ወርሒ ጥሪ ጥራይ 38 መጥቃዕትታት ከም እተፈጸመ እዩ ዝግለጽ ዘሎ። ብሕታዊ ዋንነት ብረት ንምግታእ ዝጥቀስ ስጉምቲ ይውሰድ ስለ ዘየለ፣ እቲ ተርእዮ ኣብዚ ዓመት እዚ ብዝኸፍአ መልክዑ ክቕጽል ከም ዝኽእል እዩ ዝእመት። መንግስቲ ሩስያ ኣምባሳደር ኤስቶንያ ካብ ሃገሩ ክወጽእ ትማሊ 23 ጥሪ ኣዚዙ። መንግስቲ ሩስያ ብዛዕባ እዚ ኣብ ዘውጽኦ መግለጺ፣ ኤስቶንያ ጠቕላላ ኣንጻር ሩስያ ዝቐንዐ ፖሊሲ ትኽተል ከም ዘላ እዩ ከሲሱ። ኤስቶንያ ቁጽሪ ኣብ ሃገራ ዝተዋፈሩ ዲፕሎማሰኛታት ሩስያ ካብ 18፣ ይቕሬታ፣ ካብ 17 ናብ ሸሞንተ ክጎድል ኣብ ምጅማር ናይዚ ወርሒ ከም ዝኣዘዘት ዝሕብሩ ጸብጻባት፣ መንግስቲ ሩስያ ነቲ ስጉምቲ ብምኹናን መልሰ ግብሪ ከም ዝወሃቦ ኣጠንቂቑ ምንባሩ ይጠቕሱ። በዚ ድማ ኲናት ዩክሬን ካብ ዝውላዕ ንደሓር ሩስያ ኣብ ሃገራ ዝመደበሩ ኣምባሳደር ክተባርር ናይ ፈለማ ምዃኑ ተሓቢሩ። ዝምድና ሩስያን ሃገራት ምዕራብን ድሕሪ ምውላዕ ኲናት ዩክሬን እናንቆልቆለ ከም ዝመጸ ዝገልጹ ጸብጻባት፣ ሩስያ ሃገራት ምዕራብ ኣብ ልዕሊኣ ንዘጽንዕኦ እገዳታትን ንዝወስድኦ ዲፕሎማሰኛታት ናይ ምብራር ስጉምትታት ተመጣጣኒ መልሰ ግብሪ ክትህበሉ ምጽንሓ የረድኡ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 23 ጥሪ ኣብ ሪፓብሊክ ደቡብ ኣፍሪቃ ዑደት ብምክያድ ምስ መዘንኡ ናለዲ ፓንዶር ኣብ ምዕዛዝ ኩሉ መዳያዊ ዝምድናታት ከም እተዘራረበ ተቓሊሑ። ሚኒስተር ፓንዶር ኣብ ዝሃበቶ ጋዜጣዊ መግለጺ፣ ኣብ ኣፍሪቃን መላእ ዓለምን ዝፍጠሩ ግጭታት ብሰላማዊ መገዲ ክፍትሑ ሃገራ እጃማ ንምብርካት ድልውቲ ምዃና ገሊጻ። እታ ላዕለወይቲ ዲፕሎማሰኛ ደቡብ ኣፍሪቃ ወሲኻ፣ ሃገራ ኣብ ጉዳይ ኲናት ዩክሬን ወገን ከም ዘይትሕዝ፣ ከምኡ እውን ብታህዲድን ጸቕጥን መርገጺኣ ከም ዘይትልውጥ እያ ደጊማ ኣረጋጊጻ። ኣሜሪካ ንጉዳይ ኲናት ዩክሬን ብዝምልከት ኣብ ልዕሊ ሃገራት ኣፍሪቃ ትገብሮ ዘላ ጸቕጢ ተቐባልነት ከም ዘይብሉ መንግስቲ ደቡብ ኣፍሪቃ ብተኸታታሊ ክወቅስ ምጽንሑ ይፍለጥ። እዚ ከምዚ ኢሉ እንከሎ፣ ኣብ ዝመጽእ ወርሒ ቻይና፣ ደቡብ ኣፍሪቃን ሩስያን ኣብ ዘካየድዎ ሓበራዊ ወተሃደራዊ ልምምድ ዝተራቐቐ ሚሳይላት ዝዓጠቐት መርከብ ውግእ ሩስያ ከም እትሳተፍ ሚኒስትሪ ምክልኻል ሩስያ ኣፍሊጡ ኣሎ። መንግስቲ ኮሎምቢያን ዕጡቕ ተቃዋሚ ጉጅለ ELNን ካብ ዝመጽእ ወርሒ ለካቲት ኣብ ሜክሲኮ ቀጥታዊ ዝርርብ ሰላም ክቕጽሉ ተሰማሚዖም። ክልቲኦም ወገናት ነቲ ንልዕሊ 60 ዓመታት ዝቐጸለ ግጭት ብሰላማዊ መገዲ ንምዕራፍ ኣብ ምዝዛም ዝሓለፈ ዓመት ብመንጎኝነት መንግስቲ ቬኔዙዌላ ተኸታታሊ ርክባት ከም ዘካየዱ ይዝከር። መንግስቲ ኮሎምቢያ ምስቲ ዕጡቕ ጉጅለ ስምምዕ ምቁራጽ ተኹሲ ከም እተበጽሐ እኳ ሓቢሩ ተነበረ፣ ELN ግና ዝተበጽሐ ስምምዕ ከም ዘየለ ብምሕባሩ፣ ገስጋስቲ ተበጋጊሱ ዝነበረ ዝርርብ ሰላም ከም እተሰናኸለን እዩ ክቃላሕ ጸኒሑ። ኣብ ዝሓለፈ ዓመት ኣብ ስልጣን ዝመጸ ፕሬዚደንት ጉስታቭ ፔትሮ፣ ኣብ ሃገሩ ምስ ዝንቀሳቐሱ ዕጡቓት ጉጅለታት ስምምዕ ሰላም ምኽታም ካብ ቀንዲ ፖሊሲታት ገይሩ ከም ዝዓዪ ተመባጺዑ ምንባሩ እዩ ዝሕበር። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሚኒስተር ኣምና ኑር ሕሴን ሞት ኣደን ዕሸልን ናብ ዝተሓተ ደረጃኡ ንምውራድ ብውህደት ክዕየ ጸዊዓ። ክፍሊ ራጂ ሃገራዊ መወከሲ ሆስፒታል ኦሮታ ኣብ ዝህቦ ኣገልግሎት ዓይነታዊ ለውጢ ኣምጺኡ። ኣብ ንኡስ ዞባ ፎሮ ምዕሩይ ዝርግሐ ትምህርትን ተበጻሕነትን ሞጊሱ። መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሓ ወታደራዊ ውዕል ከብቅዕ ወሲኑ። ኢጣልያን ኣልጄርያን ኣብ ጽላት ጸዓት ዘተኮረ ስምምዓት ከቲመን። ኣብ ካሊፎርንያ ብዝተኻየደ ተወሳኺ መጥቃዕቲ ፈኲስ ብረት ሰብኣዊ ክሳራታት ወሪዱ። ሓፈሻዊ ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና።